ቅድሚ ምምጻእ እዚ ኮቪድ-19 ኮሮና ቫይረስ ዝተነበየ መጽሓፍትን ፊልምን ኣዘራብ ዜና ፈጢሮም ነበርቲ ሽወደን ዝኾኑ ሶማላውያን ሕጽረት ሓበሬታ ኣለና ክብሉ መረሮኦም ገሊጾም زو سلام تنان عاقمي يخون خبركم صعبتي زينا الكومبيس كميك أنيخم برئساتو زفلمه نايلوم ربع 25 مقابيت ناي كلتشان 20 زينا ومسنادونا مكتل مساخم زلخو سامي الحقوسينا بزرزراتو قدمي ممصا زي كوفيد-19 كورونا فيروس زتنبيه مصحفتن فيلمنا زراب زينا فطيروم قدمي زلخيمو فيروس ممصو بملكع مصحفن فيلم سنبيه سرحات ازراب زينا مفطروم بدين كونتز اب 1881 اب دي ايس اوف داركنس بالمصحف زتصحفت ميتاو صحفن كونتاجيون بالفيلمن انببتن تعذبتن ازيمكم تقروم يغلصالو እዚ መጽሓፍትን ፊልምን እቲ ሕማም ኣብ 2020 ክመጽእ ምዃኑ እዮም ተዛሪቦም ብዘይ ካዚ ኣብ 2008 ብሲልቪያ ቦርንስ ተባሃለ ጸሓፊ ዝተጻሕፈት ኤንድ ኦፍ ዴይስ ትብል መጽሓፍ ኣብ ስዊድን ይኹን ኣብ ኣማዞን መሸጣ መጽሓፍቲ ብጠለብ ቀዳማይ ደረጃ ሒዛ ከም ዘላ ኣብ ሬድዮ ሽወደን ዝወፀ መግለፂ ይዛረብ እዚ ከምዚ ኢሉ ከሎ ፕሬዚደንት ኣሜሪካ ኣብ መደሩ እዚ ቻይናዊ ቫይረስ ሰላም ዓለም ዘሪግልና ብምባል ዘስማዕ መደረ ንብዙሓት ቻይናውያን ተነጽሎ ምፍጣሩ ንህዝቢ ቻይና ይቕረ ክብል ሓቲቱ ነበርቲ ሽወደን ዝኾኑ ሶማላውያን ሕጽረት ሓበሬታ ኣለና ክብሉ መረሮም ገሊጾም በዚ ለባዲ ቫይረስ ኣብ ከባቢ ስቶክሆልም ካብ ዝሞቱ 15 ሰባት 6 ሶማላውያን ምዃኑ ኣብ ዝወጽ ሓበሬታ ኣብ ዜጋታት ሶማል ከቢድ ስምባደን ራዕድና ኸትሉ ዝበለት ሬድዮ ሽወደን ንህዝቢ ምዝራብ ዘውጽት ሓበሬታ ሶማላውያን ነበርቲ ሽወደን ከም ኩሉ ስደተኛ ናይ ቋንቋ ሕጽረት ከም ዘለዎም ዝምልከቶም ኣካላት ዘንጊዕማ ኣለዉ ኢሎም መረሮም ግላጾም ገሊጻ ኣብ ከባቢ ያርቫ ሕጽረት ሓበሬታ ከም ዘሎ ዝነገሩ ሶማላውያን ሳን ሓበሬታ ዜጋታቶም ሳኣኖም ከም ዝሓዘኑ ገሊጾም ዳህር ሁሴን ኣብ ብሪንኪ ብዝቕመጥ ዜጋ ብወገኑ ንኹሉ መወቲ ብቐረባየ ዝፈልጦም ኣሕዋተይ ምጾተይን እዮም ኣብ እንዳሻህን ገለን ከለና ክንረኸብ ከለና ዝሓመሙ ንዕዘብ ነርና ክሳሞት ግን ግምት ሃብናዮም ክብል መረሩ ገሊጹ ብዓለም እዚ ጥዕና ንተቐማጦ ሽሽታን ስፖንጋን ካብ ዝያዳ ምልባዕ ቫይረስ ክትንቀቑ ፀውዑ ተቐማጦ ናይቶም ኣብ ስቶክሆልም ዝርከባ ከባቢታት ሽሽታን ስፖንጋን ካብ ዝያዳ ምልባዕ ቫይረስ ክትንቀቑ ከም ዘለዎም ብዓለም እዚ ጥዕና ዘኻኺሩ ኣብ ዝተጠቕሰ ከባቢታት ዝነበሩ ሰባት ንምልባዕ ቫይረስ ንምግታእ ብፍሉይ ዘድሊ ጥንቃቐ ክገብሩ ከም ዘለዎም ኣእዳዎም ብግቡእ ክሕፀቡ ከም ዘለዎም ኣእዳዎም ዓፂፎም ክህንጥሱ ከም ዘለዎም እባእታዊ ምልክታት ሕማም ረስኒ ደረቕ ሰዓልን ፀገማት ምስትንፋስን ተተራእዩ ነብሶም ባዕሎም ክውሽቡ ከም ዘለዎም እንተገዲዱ ድማ ንዝምልከቶም ናይ ጥዕና ኣካላት ክሕብሩ ከም ዘለዎም ክብል ሓኪም ተመሓላለፍቲ ሕማማት ቢል ፎሊን ምስ መርበብ ሓበሬታ ምምሕዳር ስቶክሆልም ዝገበረ መግለፂ ሓቢሩ ብዝሒ ናይቶም ኣብዘን ከባቢታት ብኮሮና ቫይረስ ተጠቂዖም ዘለዉ ሰባት ክሳብ ሕጂ ብመርበብ ሓበሬታ ምምሕዳር ስቶክሆልም ኣይተሓበረን ዘሎ ኣብ ርእሲ እዚ ሽወደን ኮሮና ቫይረስ ብዝወረደ ቅልውላው ሽቕለት ሓድሽ ቁጠባዊ ስግምታት ተታእቲቱ ከም ዘሎ ተሓቢሩ ኣብ ከተማ ስቶክሆልም 4 ሰባት ኣብ ውሽጢ 24 ሰዓት ብሰንኪ ኮሮና ከም ዝሞቱ ተገሊጹ ብመሰረት ትማሊ ሶሉስ ወጽ ዜና 4 ሰባት ግዳይ ኮቪድ-19 ከም ዝኾኑ ከም ዝሞቱን ተረጋጊጹ ኣሎ ንዝሓለፈ መዓልታት ከወዳደር ብዙሕ መዋቲ ጎዲሉ ከም ዘሎ ዝገለጹ ሰብ ሞያ ጥዕና ኣብ ሆስፒታል ስቶክሆልም ኣብ ክፍሊ ህጹጽ ረድኤት ካብ ዝእለዩ ዝነበሩ 48 ግዳያት እዚ ቫይረስ 19 ሰባት ከም ዝሞቱ ሚኒስትር ጥዕና ይሕብር ካብዚ ከይረሓቕና ትራምፕ እዚ ቫይረስ ብክሎሮኪን ክፍወት ዝትኽእሉ ኣሎ ኢሉ ዝብል ዜና ብምስማዕ ካብ ኮሮና ቫይረስ ክከላኸሉ ክሎሮኪን ዝወሰዱ ሰብ ሓዳር እቲ ሰብኣይ ክመውት ከሎ በዓልቲ ቤቱ ኣብ ሓደገኛ ኩነታት ኣላ ክልቲኦም ሰብ ሓዳር ሓደ ዝዕድሚኦም ደቂ 3 ዓመት ምንባሮም ዝወፅእ ዜና ይዛረብ ዝኸበርኩም ተዓዘብቲ ዘሎ ሓበሬታ ብዕቱብ ንስማዕ ኣብ እኩብ ሰብኣይ ንተሓወስ ኣብ ባይትና ብጽናሕ ህይወት ነድሕን ንዘይፈለጡ ኣብ ውሽጥን ኣብ ደገን ዘለዉ ኣሕዋትና ነፍልጥ ዝብሉ ሓበሬታታት ብምልባው ናይ ሎሚ ንዓኹም ዝቐረብናዮም ዜናዊ መሰናዶና ንዛዝም ቦርድ ትግርኛ ኮምፒስ ንዝሓመሙ ሙሉእ ምሕረት ንዘለና ሓለዋ ይምነ ዓርቢ ብኻልእ ተመሳሳሊ መደብ ክሳብ ንረኸብ ሰላምን ጥዕናን ንምነ ሰላም